ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም፣ ኣብ ኩሉ ኩርናዓት ዓለም ኮንኩም ፈነወ ራድዮ ኤረና ትከታተሉ ዘለኹም ክቡራት ሰማዕቲ፣ ናይ ሎሚ ዓርቢ 21 ግንቦት ፈነወና ይፍልም ኣሎ። ኣብ ኢትዮጵያ ክልል ደቡብ መንነቶም ዘይተፈልጡ ዕጡቓት ትሽዓተ ኣባላት ጸጥታ ቀንጺሎም። ላዕለዋይ ወተሃደራዊ ኣዛዚ ኣሜሪካ ናብ ጅቡትን ሶማልን በጺሑ። የመን ኣብ ቀይሕ ባሕሪ ኣብ እትርከብ ወደብ ሕዲዳ ኣብ ዝተጓሃረ ግጭት ሓያሎ ሰባት ተቐቲሎም። ሬድዮ ኤረና። ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ከስዕበልኩም። ኣብ ኢትዮጵያ ክልል ደቡብ ዞባ ቤንች ኣብ ዝርከብ ሸካ ዝተባህለ ከባቢ መንነቶም ዘይተፈልጡ ዕጡቓት ብውሕዱ ትሽዓተ ኣባላት ጸጥታ መንግስቲ ከም ዝቐተሉ ተሓቢሩ። ዶቸ ቬለ ብዘቕረቦ ሓበሬታ መሰረት፣ ካብቶም ኣብዚ ሳልስቲ እዚ ዝተቐትሉ ሓይልታት ጸጥታ መንግስቲ ኢትዮጵያ፣ እቶም ሽዱሽተ ኣባላት ፍሉይ ሓይሊ ናይቲ ክልል ክኾኑ እንከለዉ፣ እቶም ሰለስተ ድማ ኣባላት ፖሊስ እዮም። ኣብቲ መጥቃዕቲ ካልኦት ሰለስተ እውን ቆሲሎም። ኣብቲ ክልል ኣብ ልዕሊ ሓይልታት ጸጥታ መንግስቲ ዝዓለመ መጥቃዕቲ ክካየድ እዚ ናይ መጀመርያ ምዃኑ ዝገለጹ ዝተፈላለዩ ምንጭታት፣ ነቲ መጥቃዕቲ ዝፈጸሙ ኣካላት መንነቶም ይኹን ዕላምኦም ከም ዘይተፈልጠ ሓቢሮም። ኣብ ኢትዮጵያ ብቀዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ኣብ ስልጣን ድሕሪ ምምጽኡ ብዘጋጠመ ምፍራስ ጸጥታ፣ ኣብዚ ክልተ ዓመታት ኣብ ሓያሎ ክልላት ኣብ ብሄር ዘተኮረ ሓድሕዳዊ ግጭታትን መጥቃዕታት ዝተፈላለዩ ዕጡቓትን ገኒኑ ይርከብ። ኣብ የመን ኣብ ቀይሕ ባሕሪ ኣብ እትርከብ ስትራቴጂያዊት ወደብ ሖዴዳ ኣብ ዝተወልዐ ሓድሽ ግጭት ሓያሎ ሰባት ተቐቲሎም። እቲ ኣብ 18 ግንቦት ዝተወልዐ ግጭት፣ ሓይልታት ሑቲ ኣብ ትሕቲ ሰራዊት መንግስቲ ንዝርከብ ከባቢታት ንምቁጽጻር ድሕሪ ዝኸፈትዎ መጥቃዕቲ እዩ ተወሊዑ። በቲ ንሓያሎ ሰዓታት ዝቐጸለ ግጭት ብውሕዱ ሸሞንተ ሰባት ከም ዝተቐትሉ ብወገን መንግስቲ የመን ተገሊጹ። ኣብ ክልቲኦም ወገናት ዝወረደ ክሳራታት ግና ብዝርዝር ኣይተሓበረን። ናብ ገማግም ባሕሪ ኤርትራ ዝቐረበት ሖዴዳ ኣብ ቀይሕ ባሕሪ እትርከብ ዝዓበየት ወደባዊት ከተማ የመን እያ። እዛ ወደብ ብፍላይ ነቲ ዝበዝሐ ሰሜናዊ ክፋል የመን ተቖጻጺሩ ዝርከብ ሑቲ ቀንዲ ኣፍ ደጊኡ እያ። ሕቡራት ኢማራት ዓረብን ስዑዲ ዓረብን ንኤርትራ ከም መናሃርያ ሎጂስቲክ እናተጠቕማ ንሑቲ ካብዛ ወደብ ንምርሓቑ ዝገበረኦ ዓመታት ዝወሰደ ጽዑቕ ወተሃደራዊ ስርሒታት ክዕወት ኣይከኣለን። ድሕሪ እዚ ተደጋጋሚ ወተሃደራዊ ፍሽለታት፣ እታ ወደብ ኣብ ትሕቲ ተዓዛብነት ሕቡራት ሃገራት ክትጸንሕ ኣብ ዝብል ኣብ ታሕሳስ 2018 ኣብ ስቶክሆልም ስምምዕ ምክያዱ ኣይርሳዕን። እንተኾነ፣ ሓይልታቶም ካብዛ ወደብ ክስሕቡ ዝነበሮም ሑትን ኣብ ስደት ንዝርከብ መንግስቲ የመን ዝድግፉ ሚሊሻታትን ነቲ ስምምዕ ስለ ዘየኽበሩ ተደጋጋሚ እዋን ረጽምታት ኣብ ምክያድ ይርከቡ። ወደብ ሖዴዳ ዝበዝሐ ክፋላ ኣብ ትሕቲ ሑቲ እያ ዘላ። ብኣዛዚ ሰራዊት ኣሜሪካ እዚ ኣፍሪቃ ጀነራል ስቴፈን ታውንሰን ዝምራሕ ላዕለዋይ ወተሃደራዊ እዚ ኣሜሪካ ናብ ጅቡትን ሶማልን በጺሑ። ጀነራል ታውንሰንድ ብ18 ግንቦት ናብዘን ሃገራት ዝበጽሐ፣ ህልው ወተሃደራዊ ኣቃውማ ሰራዊት ኣሜሪካን ጸጥታዊ ኩነታት ዘን ሃገራትን ንምግምጋም ምዃኑ ተመልኪቱ። ኣብ ጅቡቲ ኣብ ዝበጽሐሉ፣ ምትዕርራይ ዘካይድ ንዘሎ ናይ ልፍንቲ ሰራዊት ዞባ ቀርኒ ኣፍሪቃ ከም ዝተዓዘበ ዝጠቐሰ እቲ ጀነራል፣ ኣብ ሶማል ድማ ተሪፉ ዘሎ ሰራዊት ኣሜሪካ ንዘካይዶ ዘሎ ንጥፈታት ብዝምልከት ገምጊሙ። ኣብ ርእሲ እዚ፣ ብዛዕባ ህልው ኩነታት ሶማል ብዝምልከት ምስ ሚኒስተር ምክልኻል ሶማል ሓሰን ሑሴን ሓጅን ምክትል ኣዛዚ ሓይልታት ሶማል ብርጋደር ጀነራል ዓባስ ኣሚን ዓልን ተዘራሪቡ። እቲ ጀነራል ኣብ ናይ ሶማል ዑደቱ ናብ ርእሰ ከተማ ጁባላንድ ብምምራሕ ምስ ፕረዚደንት ናይታ ርእሰ ምምሕዳር ኣሕመድ ማዶቤ ኣብ ከተማ ኪስማዮ ተራኺቡ። ዝበዝሐ ክፋል ሰራዊት ኣሜሪካ ካብ ሶማል ስሒቡ እኳ እንተኾነ፣ ኣሜሪካ ንህልው ጸጥታውን ፖለቲካውን ኩነታት ሶማል ብቐረባ ትከታተሎ ከም ዘላ እያ ትገልጽ። ኣዛዚ ሰራዊት ኣሜሪካ እዚ ኣፍሪቃ ኣብ ናይ ሶማል ዑደቱ ብዝያዳ ዘተኮረሉ ዛዕባ፣ ኣብታ ሃገር ምስ ምርጫ ተታሒዙ ተፈጢሩ ዘሎ ናይ ስልጣን ቁርቁስን ጸጥታዊ ሃጓፍን እዩ። ክቡራት ሰማዕትና፣ ዜና ተዛዚሙ ኣሎ። ምስ ዝተረፈ ትሕዝቶታትና ምክትታልኩም ክትቅጽሉ ዕድሜና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ቅነ በዓል ናጽነት ክኸውን ከሎሲ፣ እንታይ ተስተውዕል ሚሊ ዓርከይ? ግፋ። ግፋ ጥራይ እየ ዝዕዘብ። ክላእ። ንስኻ ኸ በቃ ኩሉ ግዜ ኔጌቲቭ። ካልእ ለውጢ ደኣ እንታይ ኣሎ ኣብዚ ቅነ እዚኻ ክትብለኒ? ቅድም ቀዳድም ነቲ ክቡር መዓልቲ ናጽነትና ዘለካ ክብሪ ክትገልጽሲ፣ ክንደይ ካልእ ቃላት ከሎስ ብዛዕባ ግፋ ትዛረብ? መዓልቲ ናጽነት እኳ ኣየቃለልኩን። ኣብ ቅነ በዓል ናጽነት እንታይ ከም ዘስተውዕል ዶ ኣይኮንካን ሓቲትካኒ? ርዝነት መዓልቲ ናጽነትና ስለ ዘይርድኣካ እኮ እዩ ግፋ ጥራይ ዝረኣየካ ዘሎ። ነዚ ርኡይ ግፋ ንዘስተውዓልኩን ብዛዕባኡ ንዝተዛረብኩን ከምኡ ትብለኒ እንተኾንካ ደኣ፣ ነቶም ዝገፉ ዘለዉኸ እንታይ ክትብሎም ኢኻ? ነቶም ኣብ ቅንያት መዓልቲ ናጽነት ሃገራዊ ግቡኦም ዝገብሩ ዘለዉሲ፣ ርዝነት መዓልቲ ናጽነት ኣይርድኦምን እዩ ትብሎም ኣለኻ። ኖ፣ ኖ። ንሳቶም ደኣ ተረዲእዎምሲ፣ ገዛ ገዛ እናኣተዉ እኳ ገፉ ኣለዉ። ኣ፣ ሕጂ ተረዲኡኒ። ነቶም ግፈፉ ኢሎም ዝእዝዙ ዘለዉ ዲኻ ትርጉም መዓልቲ ናጽነት ኣይርድኦምን እዩ ክብለካ ደሊኸኒ? ኣነስ ወላ ሓንቲ ክትብል ኣይደለኹኻን። ኣበይ ደኣ ትገብሮ እምበር፣ ስቕ ተትብልሲ ምማዕረግካ እኳ። በዓል ሚልዮን ደኣ እሞ፣ ነቶም ታሪኻዊ ሓቂ ንነግር ካድራት መዓስ ክትሰምዑና ትደልዩ ኾንኩም? ስቕ ክንብለልኩም ኢኹም ትደልዩ። ፈቲኻ ጸሊእኻ፣ ኣነሲ ሓፋሽ ካብ ምንቃሕ ኣየብኩርኒ። ሕራይ ጎስጎስ፣ ዝሰምዓካ ተረኺብካስ። ህዝቢ ኤርትራ እኳ ነዚ ንብሎ ኩሉ ይሰምዖን ይኣምኖን እዩ። እዚ ግዜያዊ ሽግር እዩ ቁሩብ ነገራት ከም ዝርስዕ እናገበሮ እምበር፣ እዚ ህዝቢ ደኣ እሞ ንሓርነቱ እንታይ ከ ዘይከፈለ? እሞ ነቶም ዝገፉ ዘለዉን ኣዘዝቶምን ኪድ ኣንቅሓዮም። ኣነ እኮ ዝገርመኒ፣ እዚ ኩሉ ዓመታት ምሳይ ተዓራሪቕካስ፣ ክሳዕ ክንድዚ ብንቕሓት ክንድዚ ንድሕሪት ክትተርፍሲ? ሓንሳእ ኣነ ድየ ሓሚቐ ኢለ ጠራጠር እሞ፣ ድሓር ግና እንታይ ከ ዘይገበርኩ ኢለ ምላስ። እዚ ናይ ምዕራብ ወዲ ምዕራብ መራኸቢ ብዙሃን እኳ እዩ ኣእምሮኻ ጠዊካ ዘሎ። ካብ ናትና ጎስጓስ ሃዲምካ ናብኦም ትኸይድ። ንሳቶም ከኣ መዘናግዒ ኣምሲሎም ጎስጓሳቶም እዮም ዝኽልሱኻ ዘለዉ። ሚሊ፣ የዋህ ኣይትኹን። እዚ ናይ ዓድና ሃገራዊ ጻውዒት ግፋ ኢሎም ዝጽውዕዎ እቶም ምዕራባውያንን ተጻባእትናን ጥራይ እዮም። ሳላ ሃገራዊ ጻውዒት ዶ ኣይኮነን እዚ ንመበል 30 ግዜ ነብዕሎ ዘለና መዓልቲ ተረኺቡ? ታሪኽ ኣንብብ ሚሊ። ልዕሊ ፍርቂ እዛ ናጽነት ዘምጸት ተጋዳላይ ብሃገራዊ ጻውዒት እያ ተሰሊፋ። ተገፊፍና ኢሎም እንተዘማርሩ፣ ከምዚ ምዑታት ተጋደልቲ ምኾኑ ኢልካ ትኣምን? ሳላ እተገፈፉ እዮም ምዑታት ኮይኖም ዲኻ ትብል ዘለኻ? እንታይ ኾን ዘረባታት ይጠዋውዮ? ግፋ እዩ ምዑታት ገይርዎም ኣይበልኩኻን። ሓንሳብ ብግፋ ዝመስል ሃገራዊ ጻውዒት ናብቲ ቃልሲ ምስ ተሓወሱ ግና፣ ማዕረ ወረ ተደሊኻስ ልዕሊቶም ብድሌቶም ተሰለፉ ኮይኖም እዮም ተጋዲሎም። ዝገርመካ ሚሊ፣ ብዛዕባ እዛ ዘልዓልካያ ግፋ፣ እቶም ካድራት ኣብ መንጎና ተዘራሪብናላ ነይርና። ከምዚ ዘይንዘራረብ እዩ ዝመስለኩም፣ ሓቀይ? እንታይ ኢልኩም ደኣ ተዘራሪብኩም? ሓደ ካብዞም ጁኒየር ዝኾንና ካድራት እዩ ነቲ ሓሳብ ኣቕሪብዋ። እንታይ ይብለልካ ንሱ? እዚ ኣብ ቅነ በዓል ናጽነት ዝካየድ ግፋሲ ነቲ ናይ በዓላት መንፈስ ይድውኖ ኣሎ እሞ፣ ገለ እንተዝግበር ጽቡቕ ነይሩ ትብል ርእይቶ ኣቕርበልካ ኣብቲ ኣኼባ። እሞ እንታይ መልሲ ደኣ ረኺቡ? ሚልዮን፣ እዚታት እንድዩ ዝዓርፈኪ ዘሎ። ካብ ኣኼባታትሲ ክንደይ ትርኮታት ኢኻ ትመሃር? እዛ ርእይቶ ምስ ኣቕረበ እዚ ብጻይና፣ እቶም ብዙሕ ተመክሮ ዘይብልና፣ ናይ ድጋፍ ነታ ገዛ ጣቕዒት ብጣቕዒት ንገብራ እብለካ። እቲ ኣኼባ ዝመርሕ ነበረ ገዲም ተጋዳላይ ሓሪቑ ክምልሰሉ ምስ ጀመረ ግና፣ ኣብ ኣኮሎ ጌጋታትና በሪሁልና። ኣንታ ጽቡቕ መሲሉኒ ኢልካ ምዝራብ እባ ጌጋ እዩ። እታ ወዲ ኸኣ ባዕላ እኮ እያ ተጋግያ። ተዋዊቕካ ምዝራብ መውሲባ እዩ በጃኻ። ኣብ ምንታይ ደኣ ተጋግዩ መጸናጽንትኹም? ኣብ ኣኼባሲ ስቕ ኢልካ ዝመጻልካ ሓሳባት ኣይኮንካን ትዛረብ ኖ። ቅድሚኡሲ ነዛ ሓሳብ ምስ ሓደ ምኩር ብጻይ ክዘራረበላ እዩ ነይርዎ። ካብዛ ክላ ስቕ ኢላ ዘላ ካድር ዝበላሕካ መዓስ ኮንካ ኣፍካ ዘዝሃበካ ትዛረብ። ብጾትናሲ እቶም ገዳይም ብጾትና እየ ዝብለካ ዘለኹ። ቅድሚ ኣኼባ ኩላ ሓበሬታ ኣጻፊፎም እዮም ዝመጹ። መን እንታይ ይብል፣ ካብ ጸላኢኸ እንታይ ዓይነት ወረ ይንዛሕ ኣሎ፣ እቶም ሃሱሳትከ እንታይ ክበሃሉ ይደልዩ ኣለዉ፣ ኩላ እዮም ኣጻርዮማ ዝመጹ። ሕጂ'ውን ባዕሉ ንስኻ በላሕቲ ኢና ዝብሉ ድርቡሻት ጽቡቕ ሓሳብ እዩ ኢሎም እዮም ኣፎም ከፊቶም ዝዛረቡ። ሽዑ ከይተፈለጦም ኣፈኛታት እቶም ዕሱባት ይኾኑ። እዚ ኣኼባታትኩም ዳ ወደይ ክንደይ የፍሪ እዩ? ሓቂ ዝኾነ ርእይቶኹም ክትህቡ ዘይትኽእሉ እንተኾንኩም ደኣ እንታይ ክትገብሩ ትእከቡ? ንሱ ደኣ እሞ ክንደይ ርእይቶ ክትህበሉ፣ መብርሂ ክትሓተሉ ዝግባእ ነጥብታት እኮ እዩ ዘሎ። ቁሩብ ኣብቲ ነቐፌታ ግና ቅድሚኻ እቶም ሃሱሳት ኢሎሞ ነይሮም ከይኮኑ ክትጥንቀቕ እዩ ዘለካ። ናይ ደገ ጽልዋ ዘለካ እንተመሲልካሲ ኣብ ታርጌት ክትኣቱ ትኽእል ኢኻ። ብኸምዚ ኸኣ ኣኼባ የብልሓካ እዩ ዝበልኩኻ። በል፣ ብዛዕባ እቲ ዘንጸርጸረ ገዲም ካድርኩም ነጊርካ ኣብልሓኒ። ቅድም ቀዳድም ኢልዎ እዚ መራሒ ኣኼባ፣ ናጽነትና ብስምዒት ተራ ሰብ ስቕ ኢሉ ኔው ነጀው ዝብል ኣይኮነን። ክንደይ ቀያሕቲ በጂና ዘምጻእናዮ ናጽነት? ቀያሕቲ ደኣ ነቲ ደም ማለቱ ድዩ? ሕራይ ኣቦይ ኣራማይ፣ ነቲ ደም ማለት እዩ። ቀያሕቲ ከደሮ ጸለምቲ ዝሃብናሉ ክብለካ ዲኻ ደሊኻ? ሕራይ ቀጽል። ከምቲ ሓለቓኹም ጻርጻር ኣይትበል። ካልእ ኸ እንታይ ድዩ ረዲእና? ኣውራ ኣብ ቅንያት ናጽነት ኢኻ ነዚ ህዝቢ እዚ እቲ ዋጋ ክሳዕ ክንደይ ምዃኑ ተብርሃሉ። ናጽነት ከብዕል ከሎ ማዕረ ማዕሪኡ ድማ መብጽዕኡ ከም ዘሐድስ ትገብሮ። ስለምንታይ ዲና ንኹሉ ድልዋት ዝብል ጭርሖ ነቃልሕ ዘለና? ስለዝስ ቅነ 24 ግንቦትሲ ኮነ ኢልካዩ ቅነ ግፋ ኮይኑ ዲኻ ትብለኒ ዘለኻ? ግድን እኳ ከምኡ እንተዘይኮነስ ናይ ጸጥታ ጉዳይ ኣሎ። ካልእ ድማ እቲ ስምዒት ሃገራውነት ክብ ክብል ከሎሲ ነዚ ኩነታት ክትምዝምዞ ግድን እዩ። እቲ ካድር እንዳረሰነ ምስ ከደ ዝበለና እንተዝነግረካ ደኣ እንታይ ምበልካ? ምተገረምኩ መስለኒ። ነንዓኻ ነቶም እኹል ንቕሓት ኣለና ንብል ዋላ እኮ እዩ ኣገሪሙና። እሞ ኣብቲ ምግራምኩም ደኣ እሞ ዘይትሕውሰኒ። ምስጢር እሞ ትዕቅብ ዲኻ? ተኣፋፊ ጉዳይ እየ ክነግረካ። ኣጆኻ፣ ክዕቅበልካ እየ። ካባኻ ትፍለየኒ ኢለ ዶ ክምሕለልካ? ሎሚ ካብ ቀደም ንላዕሊ ኣብ ጎስጓስን ሓበሬታን ዝወጽእ ገንዘብ ዛይዱ ኣሎ። ንምንታይ ይመስለኩም? ኢሉ ሓተና። በዓል ኣነ ኸኣ ባጀት ከም ተወሰኸ ንፈልጥ፣ ዋላ ካልእ እንዶ የብልና። ኣውራ ኣብ ታሪኽ ገድሊ ኤርትራ ኣተኲርካ ዝቐርብ ዘሎ ታሪኻዊ ጽሑፋትን ሰነዳዊ ፊልምታትን ብዕጽፍታት ዝውስኸሉ ዘሎ ምኽንያት፣ ነዞም ዘለዉና ደረስትን ስነ ጥበበኛታትን ኣተባቢዕካ፣ እዚ ህዝቢ እዚ ኩሉ ግዜ ኣብ ስክፍታ ከም ዝነብር ንምግባር እዩ። ኣይብለናን? ከምዚኣ ገይሩ። ደሓር ከረድኣና ከሎ ግና ጽቡቕ ገይሩ በሪሁለይ። ኣብዚ ዘላ ህዝቢሲ ብዛዕባ መነባብሮኣን ክዳንን ክትሓስብ እያ ተሕልፎ ዘላ። መንግስቲ ለውጢ እንተምጺእልና ክሓልፈልና እዩ እናበልካ፣ ነዚ ለይትን መዓልትን ዝሰርሕ ዘሎ መንግስትና ጸቕጢ ምፍጣርሲ፣ እምቧእ፣ ከመይ ገይሩ መንግስቲ ካብ ዘሎ ኩነታት ዝሓሸ ክፈጥረሎም ይጽበዩ? ስለዚ ነታ ብህይወትን ብጥሜትን ዘለኹም ኣመስግኑ ድዩ ዝብሎም ዘሎ? እዚ ግና ብረቂቕ ሜላ እዩ ክቐርብ ዘለዎ። ጠለብ ህዝቢሲ ዝውዳእ ኣይኮነን ኖ። ነዚ ኩሉ ከማልእ እኽእል እየ ዝብል መንግስቲ እንተሎ ሓሳዊ እዩ። ምዕራባውያን ተሪእኻዮም ንኣብነት፣ እቲ ህዝቢ ኣድህቦኡ ዝቕይረሉ ናይ ካፒታሊዝም ብልጭልጭ ነገር እዮም ዝጥብርዎ። ካብኡ ዝመጹ ክነግሩኻ ከለዉ፣ ዝበዝሕ ግዜኦም ኣብቲ ሞላት ዝብልዎ ዓበይቲ ናይ ዕዳጋ ጋለርያታት እዮም ዘሕልፍዎ። ዝረኸብዋ ገንዘብ ኣብ ኣፍስስዋ። ተመሊሶም ዝሰርሑ፣ ዝሰርሕዋ ድማ ይሕሽሽዋ። ዝሃብተሙ መስሎም እምበር፣ እቲ ገንዘብ ስቕ ኢሉ እዩ ሽኾርተት ዝብል ዘሎ። መንግስትና ኣብ ከምኡ ሓሸውየ ዘይኮነስ፣ ኣብቲ ሚዛን ዘለዎ ናይ 30 ዓመት ገድልና እናተኮርና፣ ብዛዕባ ግዜያዊ ጸገማትና ከይነዕዘምዝም እዩ ዝደልየና። እዚ ግዜያዊ ጸገማት ትብሎ ዘለኻ፣ ክሳዕ ሕጂ ክንደይ ገይሩ ኣሎ? ተረዲኤካ ኣለኹ እንታይ ክትብል ከም ዝደለኻ። ብዛዕባ ናይ 30 ዓመት ቃልሲ ክትዛረብ ጥራይ 30 ዓመትና ነብዕል ኣለና ኢኻ ትብል ዘለኻ ሓቀይ? ታሪኽና ግና ክንደይ ዘይተበርበረ ቅያታት እዩ ዘለዎ። ነዚ ቀቢርና ብዛዕባ ናይ ሕጂ ሽግራትና ክንዛረብ ደሊኻና? እሞ ንዓይ ዋላ ዲኻ ከተሰክፈኒ ክትፍትን?